ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሓሙስ 19 ሕዳር ዝተዳለወ ዜናታት ሒዘልኩም ቀሪበ ኣለኹ። ክሳብ ፍጻመ መሰናዶና ንምክትታልኩም ብኽብሪ ዝዕድምን ምሳኹም ዝጸንሕ ሚካኤል ሓድጎ። ፈለማ ግን ብቀንዲ ነጥብታቱ ፍልም። ኣብ ዞባ ጋሽ ባርካ ኣብ ዝተገብረ ናይ ላቦራቶሪ መርማርታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ጋሽ ባርካ ጽጉማት ወገናት ብዓይነት ናይ ምጥያስ መደብ ዘተባብዕ ውጽኢት ተረኺብዎ። ህዝቢ ምምሕዳር ከባቢ ፊሸይን ምራራን ኣብ ምስሳን ህይወታዊ ብዙሕነት ዝምስገን ኣበርክቶ ይገብር ኣሎ። ኣብ ዜናታት ወጻኢ፣ ብሪጣንያ ድሕሪ ዝሑል ኲናት ኣብ ምክልኻል ዝዓበየ ወፍሪ ከም ትገብር ኣፍሊጣ። ጃፓን ክሊማዊ ለውጢ ንምምካት ህጹጽ ናይ እዋን ሓደጋ ድንጋገ ኣዊጃ። ቀዳማይ ሚኒስተር ፓኪስታን ኣብ ኣፍጋኒስታን ናይ ፈለማ ምብጻሕ ይፍጽም ኣሎ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ሎሚ 19 ሕዳር ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያን ሱዳንን ዝተመልሱ ዜጋታት ሸውዓተ ኣብ መወሸቢ ማእከል ኣዲባራ፣ ሓደ ኣብ መወሸቢ ማእከል ሽላሎ፣ ሓንቲ ድማ ኣብ መወሸቢ ማእከል ሙኩቲ ተዓቒቦም ዝጸንሑ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊድ ናብ ኤርትራ ናይ ዝተመልሱ ዜጋታት ድምር ቁጽሪ 21,655 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 527 በጺሑ ኣሎ። 456 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ዝተፋነዉ ክኾኑ እንከለዉ፣ 71 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 19 ሕዳር 2020። ናብ ካልእ ዜና ምስ ንሰግር፣ ሚኒስትሪ ዕዮን ማሕበራዊ ድሕነትን ማሕበረ ቁጠባዊ ጸገም ዘለዎም ወገናት ብዝመረጾ ንጥፈት ተጣይሶም ነብሶም ክኽእሉ ዝጀመሮ መደብ ኣተባባዒ ውጽኢት ከም ትረኽቦ እዩ ዝግለጽ። ኣብ ዞባ ጋሽ ባርካ ብዛዕባ ዝተሰላሰለ መደብ ወኪል ኤሪና ኣካል መብራቱ ዘዳለዎ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ብሰብ ዝሰርሖን ባህርያውን ምኽንያታት ግዳያት ማሕበረ ቁጠባዊ ጸገማት ንዝኾኑ ወገናት ኣፍረይቲ ኮይኖም ነብሶም ዝኽእልሉ ባይታ ንምጥጣሕ ዝተጀመረ ናይ ምጥያሶም መደብ ዘተባብዕ ውጽኢት ይርከቦ ከም ዘሎ ዳይሬክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ ኢዮብ ኪዳነ ሓቢሮም። ምስ ኤሪና ኣብ ዘካየዶ ቃለ መሕትት ኣቶ ኢዮብ፣ ዞባ ጋሽ ባርካ ምስ ዘለዎ ሰፊሕ ናይ ሕርሻን ንግድን ዕድላት፣ ሰባት ሰሪሖም ነብሶም ንኽኽእልሉ ኣተባባዒ ምዃኑ ብምጥቃስ፣ ነዚ ምርኩስ ብምግባር፣ ዝተፈላለየ ጸገማት ንዘለዎም ንምጥያስ ብዝተጀመረ መደባት ዝበዝሑ ተጠቀምቲ ነብሶም ኣብ ዝኽእልሉ ደረጃ ከም ዝበጽሑ ኣረጋጊጹ። ብመሰረት ሓበሬታ ኣቶ ኢዮብ፣ እቲ ዝግበር ሓገዛት ብዘይወለድ ዝዝርጋሕ ልቓሕ፣ ምጥያስ ብጥሪትን ካሮሳን፣ ምጥያስ ብመጠን ንኡስ ንግዳዊ ንጥፈት፣ ምሕጋዝ ተማሃሮ ብዲቪዛን ናውቲ ትምህርትን፣ ከምኡውን ምውዳብ ሞያዊ ስልጠናታትን ካልእን ከም ዘጠቓልል ተፈሊጡ። እቲ ጨንፈር ብዘይካቲ ንጽጉማት ዝገብሮ ናይ መትከል እግሪ ሓገዛት፣ በብእዋኑ ብዝኽሰት ሓደጋታት ባርዕ ሓውን ውሕጅን ንዘጋጥሙ ጸገማት ምምዝባላት ንምርዳእ እውን ምስ ምምሕዳራት ብምውሃድ ህጹጽ ናይ መግቢ፣ መጽለልን ናውቲ ገዛን ደገፍ ብምግባር ሽግራት ህዝቢ ንምቅላል ከም ዝጽዕር ብምግላጽ፣ ብዝተፈላለየ ኣብ መንበሪ ገዛ ዝእከብ ቃንጫን ሳዕርን ንባርዕ ዝተቓልዐ ስለ ዝኾነ ክእረም፣ ኣብ ደንደስ ሩባታት ዝተደኮነ ዓድታት ድማ ካብ ሓደጋታት ውሕጅ ንኽድሕና ጠመተ ክግበረለን ተላብዩ። ዳይሬክተር ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣቶ ኢዮብ ኪዳነ ኣብ መወዳእታ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ብውልቅን ብኮምን ንስድራ ቤታት ስዉኣትን ንኻልኦት ወገናትን ዝገብርዎ ዝተፈላለየ ሓገዛት ምስቲ ብመንግስቲ ዝግበር ተደሚሩ ለውጢ ዘምጽእ ከም ዝኾነ ብምግላጽ ምስጋና ኣቕሪቡ። ህዝቢ ምምሕዳር ከባቢ ፊሸይን ምራራን ማይን ሓመድን ንምዕቃብ ዘሰላስሎ ዘሎ ንጥፈታት ኣብ ምዕቃብ ህይወታዊ ብዙሕነት ኣበርክቶ ይገብር ከም ዘሎ ተገሊጹ። ከም ውጽኢት ዝትግበር ዘሎ ምስራሕ ከትርታትን ዛላታትን መሬት ክረግእ፣ ሃብቲ ገረብ ድማ ክዕቀብን ሓድሽ ክበቁልን ብምኽኣሉ፣ እንስሳታት ዘገዳም መዕቆቢ ረኺቦም ይስስኑ ከም ዘለዉ ኤሪና ዝተወከሰቶም ነበርቲ ኣብሪሆም። ከባቢ ኣብ ምዕቃብ ተጠርዩ ብዘሎ ልዑል ንቕሓት እውን ሕሩም ሕዛእቲ ክስስን ጥሪት ድማ ብወቕቲ ሓጋይን ክረምትን ዝኣክል ጻዕሪ ክረኽባ ክኢለን ምህላወን ሓቢሮም። ሃገራዊ ማሕበር ወለንታውያን ለገስቲ ደም ብዝትካእ ደም ዘይትካእ ህይወት ንምድሓን ብዝብል ቴማ ወለንታዊ ልግሲ ደም ከም ባህሊ ንምስራጽ ከካይዶ ዝጸንሐ ጻዕሪ ፍረ ይህብ ከም ዘሎ ገሊጹ። ኣደ መንበር ሃገራዊ ወይዘሮ ሬታ፣ ኣደ መንበር ሃገራዊ ለገስቲ ደም ወይዘሮ ኣለም በርሀ ነዚ ዝገለጸት፣ ኣባላት ኣብያተ ጽሕፈት ምምሕዳራት ንኡስ ዞባታት ዕዳጋ ሓሙስ፣ ገጀረትን ገዛ ባንዳን ከምኡ እውን ስፖርተኛታት ኣባላት መካናይዝ 74፣ ማሕበረ ኮም ዒታሮን ራእይ ባንድን ልዕሊ 300 ከረጺት ደም ኣብ ዝለገሱሉ ኣጋጣሚ እዩ። ቀንዲ ዕላማ ማሕበር ትሕዝቶ ሃገራዊ ባንክ ደም ብምስሳን ኣብ ግዜ ሕርስን ዝተፈላለዩ ሓደጋታትን ዝፈስስ ደም ንምትካእ ምዃኑ ዝጠቐሰት ወይዘሮ ኣለም፣ ወለንታውያን ለገስቲ ደም ንዝፍጽሞ ዘለዉ ሰናይ ተግባር ምስጋና ኣቕሪባ። ኣብ ሃገራዊ ባንክ ደም ኤርትራ ኣማኻሪ ወለንታውያን ለገስቲ ደም መንእሰይ ፍስሃየ ኣቶ ኣብርሃም ብጊድዩ፣ ብዝካየድ ቀጻሊ ጎስጓሳት ደረጃ ንቕሓት ሕብረተሰብ እናዓበየ ብምምጽኡ፣ ትሕዝቶ ሃገራዊ ባንክ ደም እናሰሰነ ይኸይድ ከም ዘሎ ሓቢሩ። ኣብ ንኡስ ዞባ ገልዓሎ ብዝተገብረ ጎስጓሳት ኣብ ትካላት ጥዕና ናይ ዝገላገላ ነብሰ ጾራት ቁጽሪ ምስ ናይ ዝሓለፈ ዓመት ክነጻጸር እንከሎ ብ24 ሚእታዊት ዓብዩ። ኣብ ማእከል ጥዕና ገልዓሎ ክኢላ መውለዳን ነርስ መርሃዊ ገብረህይወት ኣብታ ማእከል ጥዕና ንዝገላገላ ነብሰ ጾራት ንቕሓተን ኣብ ምብራኽ ከምኡ እውን ዝተሓላለኸ ጸገማት ወሊድ ዘለወን ኣዴታት ኣለሊኻ ዘድሊ ጥዕናዊ ኣገልግሎት ኣብ ምሃብ ዕቱብ ንጥፈታት ከም ዝሰላሰል ገሊጹ። ምክትታል ቅድሚ ሕርሲ ናይ ዝገብራ ነብሰ ጾራት መጠን እውን ምስ ናይ ዝሓለፈ ዓመት ክነጻጸር እንከሎ በስታት 5 ሚእታዊት ዕቤት ከም ዘመዝገበ ነርስ መርሃዊ ብተወሳኺ ኣረዲኡ። ኣባላት እታ ማእከል ጥዕና እውን ክሳብቲ ዝረሓቐ ከባቢታት እናተንቀሳቐሱ ቀጻሊ ኣስተምህሮታትን ጎስጓሳትን ከም ዘካይዱ፣ ብኡ መጠን ድማ ንቕሓት ሕብረተሰብ ስለ ዝበረኸ፣ ምስቲ ተበጺሑ ዘሎ ንቕሓት ዝዳረግ ኣገልግሎት ንምቕራብ፣ ምስ ምምሕዳር ንኡስ ዞባ ብምውሃድ መጸበዪ ነፍሰ ጾራት ንምህናጽ ምድላዋት ተጻፊፉ ከም ዘሎ ሓቢሩ። ኣብ መወዳእታ ነርስ መርሃዊ፣ እታ ማእከል ጥዕና ንሰፊሕ ከባቢታት እቲ ንኡስ ዞባ ኣገልግሎት ስለ ትህብ፣ ምስ ምብራኽ ንቕሓት ንዝመጽእ ዘሎ ጠለባት ሕክምና ዝምልስ ተወሳኺ መሐከሚ ክፍልታት ክዋደደላ ተላብዩ። ሃማደኤ ጨንፈር ጀርመን ኣብ መዓስከር ደንደን ንዝርከቡ ኣባላት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሎሚ 19 ሕዳር ንዋታዊ ሓገዝ ኣበርኪቱ። እቲ ዝተበርከተ ሓገዝ ሰለስተ ዓበይቲ ፍሪጃትን ዝተፈላለየ ካልእ ናውትን የጠቓልል። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውደባን ሓበሬታን ኣቶ መሓመድ ኑር ኢድሪስ ንኤሪና ኣብ ዝሃቦ ሓበሬታ፣ ኣባላት ሃማደኤ ጨንፈር ጀርመን በብእዋኑ ደገፍ ክገብራ ምጽንሐን ጠቒሱ፣ ብስም ማሕበር ምስጋንኡ ኣቕሪቡ። ኣብቲ ናይ ምርኻብ ስነ ስርዓት ነቶም ደገፍ ዝተገብረሎም ሓርበኛታት ንስንኩላን ወኪል ዝተረኽበ ኣቶ ጀማል ኣሕመድ ኣብ ዝሃቦ ርእይቶ፣ ንኣገዳስነት ናይቲ ዝተበርከተ ሓገዝ ኣብ ዕለታዊ ንጥፈታቶም ብምጥቃስ፣ ኣብ ውሽጥን ወጻእን ዝነብሩ ዜጋታት ንዝገበርዎ ምትሕግጋዝ ሞጊሱ። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ እዚ ሓጻር መሰጋገሪ ሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ከመይ ጸኒሕኩም ክቡራት ተዓዘብቲ? ዜናዊ መሰናዶ እናቐጸለ እዩ። ዜና ወጻኢ። ብሪጣንያ ድሕሪ ዝሑል ኲናት ኣብ ምክልኻል ዝዓበየ ወፍሪ ከም ትገብር ቀዳማይ ሚኒስተር ቦሪስ ጆንሶን ሎሚ 19 ሕዳር ንባይቶ ሃገሩ ኣብ ዝሃቦ መግለጺ ሓቢሩ። ከም ኣካል ናይቲ ወተሃደራዊ ወፍሪ ኣብ ዝመጽእ 4 ዓመታት ባጀት ምክልኻል ብሪጣንያ ብ22 ቢልዮን ዶላር ክውስኽ ምዃኑ ቀዳማይ ሚኒስተር ጆንሰን ኣፍሊጡ። ብመሰረት ጸብጻባት ሚኒስትሪ ምክልኻል ብሪጣንያ፣ ቅድሚ እዚ ናይ ወሰኽ ውጥን ዓመታዊ ባጀት ምክልኻል እታ ሃገር ልዕሊ 55 ቢልዮን ዶላር እዩ ነይሩ። እዚ ናይ ምውሳኽ ውጥን ተግባራዊ ምስ ኮነ፣ ብሪጣንያ ኣብ ኤውሮጳ ዝዓበየ ባጀት ምክልኻል እትስልዕ ሃገር ክትከውን እንከላ፣ ካብ ኣባል ሃገራት ኪዳን ሰሜን ኣትላንቲክ ኔቶ ድማ ንኣሜሪካ ተኸቲላ ኣብ ካልኣይ ደረጃ ክትስራዕ እያ። ምምዕባል ዘመናዊ ኣጽዋርን ምቋም ኣሃዱ ጠፈርን ገለ ካብቶም ኣብ ዝመጽእ ቀረባ ዓመታት ክትግበሩ ተወጢኖም ዘለዉ ወተሃደራዊ መደባት ምዃኖም ቀዳማይ ሚኒስተር ቦሪስ ጆንሰን ሓቢሩ ኣሎ። እቲ መደብ ንብሪጣንያ ብፍላይ ካብ ኤውሮጳዊ ሕብረት ድሕሪ ምውጻኣ ወተሃደራዊ ጽልዋ ኣብ ምዕባይ ክሕግዛ ምዃኑ ወተሃደራውያን ተንተንቲ ይእምቱ። ሓገግቲ ኣካላት ጃፓን ክሊማዊ ለውጢ ንምምካት ሎሚ 19 ሕዳር ህጹጽ ናይ እዋን ሓደጋ ድንጋገ ኣዊጆም። እቶም ሓገግቲ ኣካላት ነዚ ስጉምቲ እዚ ዝወሰዱ መንግስቲ እታ ሃገር ክሊማዊ ለውጢ ንምምካት ንመጠን ናይቲ ናብ ኣየር ዝትፋእ በከልቲ ጋዛት ናብ ደረጃ ዜሮ ንምውራድ ናይ ግዜ ገደብ ድሕሪ ምውሳኑ እዩ። ቀዳማይ ሚኒስተር ጃፓን ዮሺሂደ ሱጋ ሃገሩ ክሳብ 2050 መጠን ትፋእ በከልቲ ጋዛት ሙሉእ ብሙሉእ ክትኣልዮ ምዃና ኣብ ዝሓለፈ ወርሒ ጥቅምቲ ምእማቱ ይዝከር። በዚ ድማ እዚ ተወሲኑ ዘሎ ህጹጽ ናይ ሓደጋ እዋን ድንጋገ ንመጠን ተጠቃምነት ከሰል ብምንካይ ትፋእ በከልቲ ጋዛት ናብ ኣየር ንምጉዳል ዝዓለመ ምዃኑ ሰብ መዚ ጃፓን ሓቢሮም ኣለዉ። ቀዳማይ ሚኒስተር ሱጋ ሃገሩ ሙሉእ ብሙሉእ ተጠቃሚ ኒውክሌሳዊ ከምኡ እውን ተተካኢ ጸዓት ንምግባራ ብዕቱብ ክሰርሕ ምዃኑ እዩ ዝገልጽ ዘሎ። ጃፓን ብደረጃ ዓለም ዝለዓለ መጠን ብከላ ኣየር ካብ ዘስዕባ ሃገራት ኣብ ሓምሻይ ደረጃ ትስራዕ። ብቁጠባ ዝበልጸጋ ሃገራት ዓለምና ቀንዲ ጠንቂ ናይዚ በብእዋኑ እናወሰኸ ዝመጽእ ዘሎ ክሊማዊ ምምዝባልን ሳዕቤናቱን ምዃነን ክኢላታት ይጠቕሱ። ቀዳማይ ሚኒስተር ፓኪስታን ዕምራን ኻን ኣብ ኣፍጋኒስታን ናይ ፈለማ ምብጻሕ ስራሕ ንምክያድ ሎሚ 19 ሕዳር ከተማ ካቡል ኣትዩ። ቀንዲ ዕላማ ምብጻሕ ቀዳማይ ሚኒስተር ዕምራን ኩሉ መዳያዊ ዝምድና ክልቲአን ሃገራት ንምምዕባል ከምኡ እውን ቅልውላው ኣፍጋኒስታን ብሰላም ንምዕራፍ ተጀሚሩ ንዘሎ ዲፕሎማስያዊ ተበግሶ ንቕድሚት ንምድፋእ ምዃኑ ማዕከናት ዜና ኣቃሊሐን። ምብጻሕ ቀዳማይ ሚኒስተር ኻን ኣብ ኣፍጋኒስታን ብክሲ ሽበራ ኣብ መንጎ ክልቲአን ሃገራት ተፈጢሩ ዝጸንሐ ፍልልያት ኣብ ምጽባብ እወታዊ ተራ ከም ዝህልዎ ናይ ቀረባ ተዓዘብቲ ይእምቱ። ኣብ ዝሓለፈ ቀረባ ሳምንታት ላዕለዎት ሰብ መዚ ኣፍጋኒስታን ናብ ፓኪስታን ምብጻሕ ኣካይዶም ምንባሮም ጸብጻባት የረዱ። ኣብ ኣሜሪካ ቁጽሪ ብኮሮና ቫይረስ ተለኺፎም ኣደዳ ሞት ዝኾኑ ናብ ልዕሊ 250,000 ክብ ከም ዝበለ፣ እዚ ድማ ኣብ ዓለም ብደረጃ ሃገራት በቲ ቫይረስ ተለኺፎም ካብ ዝሞቱ እቲ ዝለዓለ ምዃኑ ጸብጻባት ጥዕና ሓቢሮም። ኣብታ ሃገር ንዝሓለፈ ተኸታተሊ መዓልታት ልዕሊ 1,000 ሞትን ልዕሊ 150,000 መልከፍቲ ክምዝገብ ምቕናዩ ዝጠቐሱ እቶም ጸብጻባት፣ ብጠቕላላ ልዕሊ 11 ሚልዮን ሰባት ከም ዝተለኽፉ ገሊጾም። ነዚ ብልዑል ናህሪ ዝውስኽ ዘሎ መጠን ለብዕን ሞትን ንምቁጽጻር፣ ሓያሎ ክፍላተ ሃገር ኣሜሪካ ተሪር ቅጥዕታት ማሕበራዊ ምርሕሓቕ፣ እገዳታት ምንቅስቓስን ክትግበር ትእዛዝ ኣመሓላሊፈን ኣለዋ። ምምሕዳር ክፍለ ሃገር ኒውዮርክ ህዝባዊ ኣብያተ ትምህርቲ ክዕጾ ትእዛዝ ከመሓላልፍ እንከሎ፣ ኣብ ባራትን ኣብያተ ምግብን ኣፋኺስዎ ዝጸንሐ ቅጥዕታት ማሕበራዊ ምርሕሓቕን ሰዓታት ስራሕን ድማ ዳግማይ ኣጽኒዕዎ ኣሎ። ብዓለም ደረጃ ጠቕላላ ቁጽሪ ብኮሮና ዝተለኽፉ ልዕሊ 56.6 ሚልዮን፣ ናይ ዝሞቱ ድማ ልዕሊ 1.35 ሚልዮን በጺሑ ኣሎ። መንግስቲ ኣሜሪካ ምስ ሃይማኖታዊ መራሒ ኢራን ኣያቶላ ዓሊ ኻመኒ ምትእስሳር ከም ዘለዎ ዝግለጽ ትካል ኣብ ልዕሊ ዝርከቦም ሓያሎ ትካላትን ሰብ መዚ ኢራንን ትማሊ 18 ሕዳር ሓድሽ እገዳ ወሲኑ። ቤት ጽሕፈት ግምጃ ኣሜሪካ ብዘውጽኦ መግለጺ፣ እቲ ሓድሽ እገዳ ሚኒስትሪ ጸዓት ንዝርከቦም 160 ጽላታት መንግስቲ ኢራን ዒላማ ዝገበረ፣ ከምኡ እውን ላዕለዋይ ኣዛዚ ስለያን ጸጥታን ኢራን ማሕሙድ ኣላፊ ዝርከቦም ሓያሎ ሰበ ስልጣን ኣብ ጸሊም መዝገብ ዘስፈረን ከም ዝኾነ እዩ ኣፍሊጡ። እቲ እገዳ ሕሳባት ዘደስክልን ምስ ትካላት ኣሜሪካ ዝኾነ ንግዳዊ ንጥፈታት ከየካየዱ ዝዓግትን ምዃኑ ቤት ጽሕፈት ግምጃ ኣሜሪካ ወሲኹ ሓቢሩ። መንግስቲ ኢራን እቲ እገዳ ማሕበረ ቁጠባዊ ገስጋስ ሃገሩ ንምኹላፍ ዝተወስደ ምዃኑ ብምግላጽ ኮኒንዎ ኣሎ። ንጽላት ነዳዲ ኢራን ናብ ደረጃ ዜሮ ንምውራድ ክሰርሕ ምዃኑ ብወግዒ ዝኣወጀ ምምሕዳር ፕረዚደንት ዶናልድ ትራምፕ፣ ተኸታታሊ እገዳታትን ማሕነቖታትን ከም ዝወሰነ፣ ምስቲ ጽላት ምትእስሳር ንዘለዎም ሰበ ስልጣንን ውልቀ ሰባትን ከኣ ኣብ ጸሊም መዝገብ ናይ ምስፋር ስጉምቲ ክወስድ ምጽንሑ ይፍለጥ። ናይ መወዳእታ ዜና። ብ17ን 18ን ሕዳር ኣብ ሃገራት ማእከላይ ኣሜሪካ ዝበጽሐ ህቦብላዊ ማዕበል ኣዮኣ ዘስዓቦ ሓደጋታት ሰብኣዊ ንዋታውን ትሕተ ቅርጻውን ዕንወት ኣውሪዱ። በቲ ባርያዊ ሓደጋ ብውሕዱ 30 ሰባት ከም ዝሞቱን ዓሰርተታት ደሃዮም ጠፊኡ ከም ዘሎን ዝሓበሩ ሰብ መዚ ሲቪላዊ ድሕነት ሃገራት ዞባ፣ ቁጽሪ ግዳያት ብተዓጻጻፊ ክዛይድ ከም ዝኽእል ኣሚቶም ኣለዉ። መብዛሕትኦም ግዳያት ስምብራት ናይቲ ኣብ ዝሓለፈ ሰሙን ዝተኸስተ ህቦብላዊ ማዕበል ኤታ ገና ዘይሓወየሎም ነበርቲ ኒካራጓዋን ሆንዱራስን ምዃኖም እዩ ዝግለጽ ዘሎ። ኣብ ሰሜናዊ ኮሎምቢያን ደቡባዊ ሜክሲኮን ክብረ ወሰን ዝሓዘ መጠን ዝናብ ከም ዝወቕዐ፣ ብሰንኩ ሰፊሕ ከባቢታት ከም ዘዕለቕለቐ፣ ኣፍላጋት ልዕሊ ዓቐን መሊኡ ከም ዝፈሰሰ፣ ሓደጋታት ምህማም መሬት ድማ ከም ዘጋጠመ ዝጠቐሱ ጸብጻባት፣ ኢንዱስትሪያዊት ማእከል ህንዱራስ ዝኾነት ከተማ ሳን ፔድሮ ብኸቢድ ብኣሉታ ከም ተጸልወት ገሊጾም። በቲ ሓደጋታት ልዕሊ 160,000 ዜጋታት ኒካርግዋን ልዕሊ 70,000 ዜጋታት ሆንዱራስን ካብ ቤት ንብረቶም ተመዛቢሎም ብዘይ መጽለሊ ተሪፎም ከም ዘለዉ ጸብጻባት ይሕብሩ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ዝተረፉ መደባት ኤርቲቪ ሓድገኩም ብወገነይ። ሰላም።